እታ ዝኣመንክያ ልበይ ኣታለለትኪ። ሓቂ ናይ ፍቕርኺ ድማ ደንጉየ ተረድኣኒ። እቲ ዝሰበርክዮ ምእንታይ ክትብሊ ድማ ኣብ ክልተ ዝጨደድክዮ ልብኺ ሕጂ በቃ ይርድኣኒ ኣሎ። እቲ ዝበኸኽዮ ንብዓት ኣብ ዓይነይ ከም ውሕጅ፣ ከምቲ ብርቱዕ ካብ ሓደ ከረን ናብ ሓደ ታሕታይ ዝኾነ መሬት ዝወድቕ መሬት፣ ልክዕ ከምኡ ሃደሽደሽ ይብል ኣሎ። ይቕረ በልለይ ኢለ እንተለመንኩኺ፣ እቲ ቁስሊ ምሉእ ክሓዊ ከም ዘይክእል እፈልጥ እየ። ግና ሓንሳእ ኣብ ልብኺ እንተተዘከርኩ፣ ብፍቕሪ ከም ዘፍቀርክኒ፣ ከም ዝሰዓርክኒ ኣይትረስዒ። ሎሚ ኣብታ ኣነን ንስኽን ዝተራኸብናላ ቦታ በይነይ እናተመላለስኩ፣ ሃብቲ፣ ክብረት፣ መኪና፣ እዚ ኩሉ ክዕድጎ ይኽእል እየ። ሓደ ግን ክዕድጎ ዘይክእል ዝኾነኒ፣ ኣዝዩ ዝኸበረኒ ግን ሰላምን ህድኣትን ንልበይ ዓዲገ ከምጽኣላ ኣይከኣልኩን። እዚ ድማ እየ ተማሂረ። እቲ ዘጥፋእክዎ ገንዘብ ኣይኮነን፣ ሃብቲ ኣይኮነን፣ ካልእ ነገራት እውን ኣይኮነን። እቲ ዘጥፋእክዎስ ምሳኺ ዝነበረኒ ንጹህ ፍቕሪ እዩ። ኣይትሓዝለይ፣ ካብቲ ዘፍቅረኪ ክቡር ናይ መጻኢ በዓል ቤትኪ ሕጹይ ግን ኢለ ደብዳበይ ጽሒፈ፣ በቲ ንዓይ ካብ ጌጋይ ክምህረኒ ኢሉ ዝመጸ ዓርከይ ኣቢለ እየ ሰዲደላ። እምበርከ ዶ ህይወተይ ምስኣ ክቕጽል እዩ? ኣብ ምጥርጣር ኮይነ ኣብ ጋሻ ሃገር ደይፈልጦ ዜጋ ተቐሚጠ እየ ዝሓተኩም ዘለኹ። ርክብና ዝጅምር ኣብ ኣዲስ ኣበባ ኣብ ሓደ እንዳ ስእሊ መቀናበርን መጸባበቕን፣ በቲ ሽዑ ግዜ እቲ ተደላዪ ዝነበረ ትካል እዩ ዝነበረ። ንሕና ድማ ክልቴና፣ ኣነ እኳ ኣብ ኣስመራ እንከለኹ ጠንቀምቀም ይብል ስለ ዝነበርኩ፣ ትምህርቲ ከበራብረኒ ደኣ እምበር፣ ቋንቋ ናይ ስእሊ ከመይ ጌርካ ተቀናብር፣ ከመይ ጌርካ ተጸባብቖ ቁርብተይ ሒዘ ነይረ እየ። ንሳ ግን ካብ መጀመርታ ሄየላያ ኣብ ኣዲስ ኣበባ ብዛዕባ ናይ ፎቶግራፊ ከምኡ እውን ኤዲት ከመይ ጌርካ ከም ዝግበር ክትመሃር ዝጀመረት። ክልቲኦም ወለዳ ኣብ ሃገረ ኣሜሪካ ስለ ዘለዉ፣ ኣብቲ ዝኸበረ ዝበሃል ቦታ ክትመሃር እዮም ዘገደድዋ። ምኽንያቱ ብጥዑይ ዝኾነ ፍልጠት ከምኡ እውን ተመክሮ ክትወጽእ ስለ ዘለዋ ደሓሰቡ። ኣነ ኸኣ መበራበሪ ጥራይ የድልየኒ ስለ ዝነበረ፣ ኣብቲ ንሳ ትመሃረሉ ዝነበረት ሓወይ ገንዘብ እንዳኸፈለ ከምህረኒ ጀመረ። ኣነን ንሳን ግን ኣብቲ መወዳእታ ሰርቲፊኬት ክንወስደሉ ኢልና ድኸድናሉ እዋን፣ ሽዑ ሰዓት'የ ንመጀመርታ ሰላም ዝበልክዋ። ነታ እንዳደለኽዋ ብሓደ ክንነብር መናብርተይን መታኣርግተይን ኢለ ሓርያ ዝነበርኩ ኣብ ኣስመራ ክብርቲ ኣፍቃሪተይ፣ ሕጂ ግና ብህይወት ዘየላ ኮይና እያ ተሰሚዓትኒ። ብፍላይ ምልስላስ ናይ ኣእዳዋ ናታ እዩ ድመሳሰል። ንዓ ሰላም ክብላ ኢለ ምስ ሓቖፍክዋ ድማ ንብዓት ክሞልቀኒ፣ ካብ ሕቑፎኣ እውን ኣይ ናብዚ ኣይ ናብቲ እየ ዝኾንኩልኩም። ኣነ ናይ መወዳእታ በጺሕኒ ፊቕ ኢለ ክበኪ ቁርብተይ ክሳዕ ዝተርፈኒ እየ ኮይነ። የዒንተይ ግና በርበረ መሲሉ ጀረብረብ እንዳበለ ንብዓተይ የዒንተይ ኣብ መንኩባ ወረር ክብል ምስ ተረድኣ ብኡንብኡ እያ ውይ እስከ ገለ ኢላ ካብቲ ኣነ ኣትየዮ ዝነበርኩ ናይ ትዝታ ሓሳባትን ስምዒትን ብስንባደ ከም ዝለቅቕ እያ ገይራትኒ። ሶሪ፣ ይቕሬታ፣ ኣይትሓዝለይ፣ በዲለ ኢለ ድዛረቦ ክሳዕ ዝጠፍኣኒ የዒንተይ እንዳደራረስኩ ሰላም ኢለያ ኮፍ በልኩ። ንሳ እውን መጺኣ ሓተተትኒ። እንታይ ደኣ ደሓን ዲኻ? ማዕረ ክንድዚ ትነብዕ ዘለኻ ብጉዳይ ትምህርቲ ኣይመስለንን። ብዛዕባ ካልእ ምዃኑ እዩ ዝርድኣኒ ዘሎ። በጃኻ እንታይ ምዃንካ ንገረኒ። ሕጂ እንተ ዘይነገርካኒ ኣብ ገዛ ከይደ ክሻቐል እየ። በጃኻ ኢላ ቀሪባ ክትዛረበኒ ምስ ጀመረት፣ ብዛዕባ እታ ናይ ሕሉፍ ኣፍቃሪተይ ኣብ ቅድሚ ዓይነይ ብመኪና ሓደጋ ከም ዝሞተት፣ እዚ ኸኣ ኣብኣ ዝነበረኒ ኣረኣእያን ዝነበረኒ ናይ ፍቕሪ ርድኢት ዕምቆቱን ስፍሓቱን ከረድኣ ጀመርኩ። ንሳ እውን ብወገና ከምኡ ዓይነት ሰሚዓ ኣይትፈልጥን እያ መስለኒ፣ ኣብ ቅድመይ ክትበክን ክትሓዝንን እያ ጀሚራ። በዚ ዝጀመረ ሌላና ብሞባይል እውን ከቋርጽ ኣይከኣለን። ቁጽሪ ቴሌፎን ተለዋዊጥና ስለ ዝነበርና፣ ሓንሳእ ብመስመር፣ ሓንሳብ ከኣ ብዋይፋይ፣ ኣነን ንሳን ነዚ ናይ ዋይፋይን ነዚ ናይ ሶሻል ሜድያ ግዜን ሪከርድ ክንሰብር ክሳዕ ንቐርብ፣ ከነዕልልን ምሉእ ግዜና ተወሃሂብና ክንፋለጥ ጀመርና። ኣብ መጀመርታ ሌላኣን እዚ ንኸባቢ ዓመት ዝኸደ ናይ ብሞባይል ጌርካ ምዝርራብን ሓንሳብ ሓንሳብ ከኣ ኣብ መንገዲ ተራኺብካ ሰላም ምብህሃልን ንኸባቢ ሓደ ዓመት እዩ ኸይዱ። ኣዝያ ለባም ጓል እያ። ብጣዕሚ ልቦናኣ ካብታ ምሳይ ዝነበረት ኣፍቃሪት ኣዝዩ ዝበለጸ ኮይኑ ይርእዮ። ብውሽጠይ ከኣ ተሃዊኸ ከይከውን እምበር እዛ ጓል እዚኣ ተካኢት ኣረሳዒትን ናይዛ ኣብ ግዜ ፍቕረይ ካብ ኣዒንተይ ዝተጎድአትኒ ናይ ልበይ ዋና ኮይና ክትጸንሐኒ ኣይተጸበኹን ነይረ። ግን ተሃዊኸ ድየ እንዳበልኩ ምስ ውሽጠይ ክዘራረብ እየ ዝጀመርኩ። ከምዚ እንዳበልና ንኸባቢ ሓደ ዓመት ምስ ተጓዓዝና ኢና ድማ ኣብ ሓደ ስራሕ ክንኣቱ ከም ዘለና ክንሓስብን ክንማኸርን ዝጀመርና። ኣነን ንስኽን ካብ ዘይተፈላለና ሕጂ እውን ስራሕ እንተኾነ ክፈላልየና የብሉን። እሞ እንታይ ኣብ ሓደ ስራሕ ዶ ንእቶ ኢለ ሓተትክዋ። ንሳ እውን ሓሳባተይ ድሕሪ ምቕባላ፣ ኣነ እኳ ንዓኻ ክብል ደኣ እምበር ኣብ ገዛ ድሽገሮ ብገንዘብ ኮነ ብካልእ ነገራት ዋላ ሓንቲ ኣነ ድጽግመኒ ሰብ ኣይኮንኩን። ግን ምሳኻ ምስ ሽኮሪና ወዲ ከዕልል፣ ምስኡ ከኣ ግዜ ክወስድ፣ ናይ መጻኢ መደባተይ ከኣ ምስኡ ኮይነ ክዘራረብ ብጣዕሚ እየ ዝብህግ። ስለዚ ምሳኻ ተተጓዓዝኩ እንታይ ጸገም ኣሎ? ይኸብደካ ድየ? ኢላ ሓተተትኒ። ኣነ ሕቶ ብሕቶ ጌራ ስለ ዝመለሰትለይ ኣዝየ ድሕሪ ምግራመይ፣ ንሕቶ ብሕቶ ጌርኪ ዶ ሓቀይ ትውድእና ኣለኺ? ኣነ ዳ እንታይ ጸገም ክህልወኒ? ጸገም የብለይን። ምሳይ ተሰራሕኪ፣ ምሳይ ከኣ ተተንቀሳቐስኪ ንዓይ ዕረፍቲ እዩ። ብርግጽ ከኣ እንድዒ ኣይትሓዘለይ ደኣ እምበር ቀልጢፍካኒ ከይትብልኒ ብጣዕሚ እየ ፈትየኪ ዘለኹ ኢለ ናይ ልበይ ክድርጓሓላ ቁሩብ ክሳዕ ዝተርፈኒ ቃላተይ ክቑጥብ ጀመርኩ። ብድሕሪኡ እዚ ሓደ ሓወይ ንዓይ ክሕግዘኒ ኣብ ኣስመራ ንዘለዉ ኣቦይን ኣደይን ከኣ ክሕግዞምን ብዙሕ ተመቓቒሉ ስለ ዝነበረ ኣነ ብውልቀይ ናተይ ስራሕ ክጅምር ከም ዘለኒ እቲ ነፍቃሪተይ ዝበልክዋ ሓደ ቃል ድማ ምስኣ ኮይነ እንዳተጓዓዝኩ ውሽጠይ ብዘይ ጭንቀት ዝነበረኒ ራእይ ምስኣ ኮይነ ሓይሊ እንዳረኸብኩ ንሳ እውን ምሳይ እንዳኸደት ክፍጽሞ እየ ዝደሊ ብምባል ካብቶም ኣብ ኣዲስ ኣበባ ኣነ ተቐሚጠ ንንውሕ ዝበለ ዓመታት ዝፈልጦም ዝነበርኩ ኣምሓሩ የዕሩኽተይ እንዳ ስእሊ ወይ ከኣ እንዳ መቀናበሪ ስእሊ ኣትየ ክሰርሕ ከም ዝኽእል ነገርክዎም። ንሳቶም ከኣ ብሩኻት ብብዙሓት ሰባት ደላልዮም ደላልዮም ኣብ ሓደ ፍሉጥ ዝኾነ ቦታ ወሰዱኒ። ኣብኡ ኸኣ እቲ ማናጀር ንዓይ ብቕዓተይ ንኽርእየኒ ንኸባቢ ሓደ ሰሙን ኣብቲ ስራሕ ስቕ ኢለ ንኽመላለስ እዩ ዝሓበረኒ። ብኸምኡ ኸኣ ምስዛ ኣፍቃሪተይ እንዳተመላለስና ብቕዓትና ኣርኣናዮ። ብመጀመርታ እቲ ናተይ ብቕዓት እዩ ርእይዎ። ትሰርሕ ኔርካ ዲኻ ብምባል ከኣ ሓተተኒ። እወ ይሰርሕ ነይረ እኮ ኣነ። እዛ ጽብቕቲ ፍጥረት ግን ሕጂ እያ ተማሂራ። ተዘይተጋግየ ዝሕል ኢላትካ ኣላ ትኸውን እያ ብምባል ብዛዕባይ ገዲፈ ብዛዕባኣ ክዛረቦ ጀመርኩ። እዚ ማናጀር ኣጋጣሚ ትግርኛ ዝዛረብ ኤርትራዊ ሰብ ስለ ዝነበረ ተቐላጢፉ እዩ ትግርኛ ኢኻ ምሽ ብምባል ዜግነተይ ክሓተኒ ዝተሃወኸ። ኣነ እውን እወ፣ ንሳ እውን ምሳያ። እንታይ ደኣ ኤርትራዊ ዲኻ? ዋይ ዘይተፋለጥና ብምባል ብቐጥታ ሰላም ድሕሪ ምባሉ ኣበየናይ ገዛውቲ ኔርካ እዩ ዝበለኒ። ኣነ እውን ኣብ ገጀረት ማለት ኣብ ንእሽተይ ገጀረት እየ ድቕመጥ ኢለ ተዛረብክዎ። ዋ ኣነ እውን ኮ ባርጅማ እዩ ገዛውተይ፣ እንታይ ደኣ ኮይና ኣይተረኣኣና ደኣ ብኡ ክንደይ ሳዕ እየ ዝሓልፍ ነይረ ኢሉ ሌልኡ ክህበንን ኣነ ኸኣ እወ ወዲ ክስቴ ወዲ ክስቴ እንዳበልኩ ክሳብ ሓምሻይ ዘርእይ ከዕልሎ ጀመርኩ። ነዛ ኣፍቃሪተይ ድማ ካሜራማን ክትከውን ኣብኡ ድማ ከም ትጸቅጥ ስለ ዝረኣያ ብኡ ክትሰርሕ እዩ ሓዲግዋ። ኣነ ኸኣ ኣብ ተንቀሳቓስን ኣብ ደረቕን ስእሊ ኤዲተር ኮይነ ደሞዘይ ካብ ናይ ካልኦት ውስኽ ዝበለ ኮይኑ ብኽብሪ ኸኣ ዝኣቱን ዝወጽእን ሰብ ኮንኩ። እቲ ናተይ ኣቀናብራ ይኹን ኣሰራርሓ ድፈተውዎ ካልኦት ኣስራሕቲ ድማ ንዓ ናብዚ ንሕና ደሞዝ ወሲኽና ከነስርሓካ ኢና ብምባል ብዙሕ እዮም ዝጠልቡኒ ዝነበሩ። ኣነ ግና ነዚ ኤርትራዊ ሓወይ ኣብ ዝበጽሐ ከብጽሖ ኣለኒ ብምባል ኣብ ዝበጽሐ ክሳዕ ዘብጽሖ ክጽዕር ጀመርኩ። ኣብ ግዜ ሽግረይ፣ ኣብ ግዜ እቲ እምቢ እንዳተባሃልኩ ዝመጻኹሉ እሞ ሰብ ዝኾነኒ ኣብዚ ሕጂ ሰዓታት ኣነ ንገንዘብ ኢለ ስለምንታይ ንዑ ይንዕቆ ዝብል ሓሳባት ኣብ ኣእምሮይ ስለ ዝነገሰ እዩ ነቶም ናይ ካልኦት ሓሳባት ክነጽጎ ዝጀመርኩ። ኣደ እዛ ኣፍቃሪተይ ከኣ ብዙሕ ዋጋ ከፊላ ኣበይ ኣበይ ከም ዘብጽሓታ ክትነግራ ምስ ጀመረት፣ ብዛዕባ እንታይ ትዛረባ ከም ዘላ ዋላ እኳ መጀመርታ እንተዘይተረድኣኒ፣ ደሓር ግን ስፒከር ጌራታ ስለ ዝነበረት፣ ኣቲ ቆልዓ ዕድሜኺ ይኸይድ እዩ ዘሎ፣ ኣነ ንኽትጸባጸቢ ኣይኮንኩን ደዊለ። ካብ መዓስ ኢኺ ደፋር ኮይንኪ ዘለኺ? ኣነ ከምኡ ጌረ ኣየዕበኹኽን። ስለምንታይ ኢኺ ከምኡ ኮይንኪ ዘለኺ? ዋእ፣ ዕድሜኺ ይኸይድ እዩ ዘሎ። ድሮ ድሮ 26 ዓመት ኢኺ እኮ ኣቲኺ ዘለኺ። ተረዲእኪ ኣሎ ድዩ? መዓስ ኢኺ ክትምርዓዊ? መዓስ ኢኺ ክትወልዲ? ንሕና ኸ መዓስ ኢና ደቂ ደቅና ንርኢ? ፕሮሰስኪ ክሳዕ ዝሰልጠኪ፣ ንስኺ ኸኣ ቆልዑ ተሳልጢ ብኡ ኾንኪ ኢላ ዓውዓው ኢላ ክትዛረባ ጀመረት። ሕጂ ጥራይ ኣብ ውሽጢ እዘን ሰለስተ መዓልቲ ኣነን ኣቦኽን ተማኺርና ኢና። ዝሓዝክዮ እንተለኪ ንገርና። እንተዘይብልኪ ኸኣ ንሕና ዝሓረናልኪ ሰብ ኣሎ፣ ንዕኡ ትላለይዮ። ኣትርር ኣቢላ ምስ ተዛረበታ፣ እዛ ኣፍቃሪተይ ናባይ ጥምት ኣቢላ፣ ሓራይ ማሚተይ፣ ዋእ፣ በጃኺ ትሕረቒ ከምኡ ጌርኪ፣ ኣነ ኣይተዳፈርኩኽን ከኣ፣ ዋእ፣ ኢላ ኮርፈፍ እንዳበለት ዓጸወታ። ናባይ ግልጽ ኢላ ኸኣ፣ እሞ ፍቕረይ፣ ፍቑራት ኮይና ካብ ንጓዓዘሉ እኮ ኣዝዩ ነዊሕ ግዜና እኮ ጌርና ዘለና። ኣይትሓዘለይ ደኣ እምበር፣ ሰሚዕካያ ትኸውን ኢኻ ንማማ። ኣነ እየ በኹሪ ውላዶም፣ ብኸምኡ ኸኣ ኣዝዮም ይጭነቑ ኣለዉ፣ ኢላ ብዛዕባ እቲ ንመርዓ ከመይ ከም ዝኾንና ክትሓተኒ ጀመረት። ኣነ ግን ብተደጋጋሚ ዝምልሰላ ዝነበርኩ መልሲ ሓደ ዓይነት ነይሩ። ሕጂ ንመርዓ ድሉው ኣይኮንኩን። ከምቲ ትፈልጥዮ፣ ኣደይ ንዓና ክትዓቢ ብዙሕ ዋጋ እያ ከፊላ። ኣቦይ ብንኣሽቱና ከለና ካብ ገዛ ምስ ወጸ፣ ብድሕሪኡ ድሕሪ ነዊሕ ግዜ እዩ ተመሊሱ። ክምለስ ከሎ ኸኣ ምስ ጥዕንኡ ኣይኮነን ተመሊሱ። ገለ ክፋል ናይ ኣካላቱ ተሃሪሙን ተጎዲኡን እዩ ዝመጸ። ብድሕሪኡ ኸኣ ኣደይ ንዓና ንሰለስተና ኣሕዋት ከተዕብን ነቦይ ክትኣልን ናብዝን ናብትን ክትብል ዘይምሱል እያ መሲላ። ተሰኪማ ኸኣ ንለትኪ ኣብዚ ኣብጺሓትኒ። ሕጂ ግን ተስፋኣ ካባይ ጥራይ እያ። ብውሕዱ ናብራኣ ክሳዕ ትቕይር ክሕግዛ ዕድል ሃብኒ ብምባል እየ ዝምልሰላ ዝነበርኩ። ይኹን እምበር፣ እዛ ኣፍቃሪተይ ጸቕጢ ናይ ስድራ ቤታ ስለ ዝበርትዓ፣ ኣብ ሰሙን ሰሙን ተበልኩ ኣየጋነንክዎን። ሕቶኣ ከየጉደለት ከየሽረፈት እያ ትሓተኒን ተቕርበለይን ዝነበረት። ከምዚ ኢልና እንዳቐጸልና ሓደ መዓልቲ ኣብ ገዛኣ ዝክር ትገብር እሞ፣ በዚ ኣመኻንያ ምስ ስድራኣ ከተላልየኒ ንገዛ ብግዴታ ከም ዝመጽእ እያ ጌራትኒ። ልክዕ ክኣቱ ከለኹ ኸኣ ቪድዮ ኮል ድሕሪ ምግባር ምስ ኣቦኣን ኣዲኣን፣ በሉ ነለኩም፣ እዚ እቲ ናይ መጻኢ ኣፍቃሪየይ ኢላ ክትሓቑፈንን ኣብ ምዕጉርተይ ክትስዕመንን ጀመረት። ኣነ እውን ንስድራኣ እንዳረኣኹ፣ ሃይ ባባ፣ ሃይ ማማ፣ ደሓን ዲኹም? ከመይ ኣለኹም? ኢለ ንኣፍቃሪተይ ክስዕማን ክሓቑፋን ጀመርኩ። ንሳቶም ከኣ፣ ኣየይ፣ ንመን ከተቕንኡ ደኣ ኢኹም? ወይ እልልልልልል ድሕሪ ምባል ኣደይ ኣዝያ ተሓጒሳ፣ ማለት ሓማተይ። እሞ እዞም ደቀይ ወድእዎ እምበር፣ ንዓኻ ትመስል ረኺባ ደኣ እሞ፣ ኤእ፣ ከይትከሳሰሩ ዝወደይ። የዒላትኒ ነይራ እንድያ፣ ነዊሕ ዝኾነ ግዜ ኢኹም ወሲድኩም። እዚ ማለት ከኣ እኹል እዩ። ሕጂ ክንፋለጥ ዶ፣ ከምዚ ክንገብር ዶ፣ እዚ በቃ፣ I don't know፣ ኢላ ብእንግሊሽ ክትምዕደኒ ጀመረት። ልዕሊ እዚ ኣብ ዕርክነት ክትጸንሑ ግቡእ ኣይኮነን። ንዓኻትኩም እውን ንስምዒታትኩምን ንኻልእ ነገራትኩምን ክቆጻጸር ዝኽእል ሓዳር እዩ። ስለዚ እዞም ደቀይ፣ ደሓር ኣብ ሓዳር ኣቲኹም ከይትመናነዉ፣ ሕጂ በዛ ሓዳሽ ፍቕርኹም ተረዳዲእኩም ወድኡ ኢላ መዓደትኒ። ኣነ ኸኣ ሃንደበት ስለ ዝኾነኒ፣ ንምንታይ ከምኡ ከም ዝገበረት ዋላ እኳ ስምዒታዊ ኮይነ ኣይሕተታ፣ ብውሽጠይ ግን ሕቶታት ክፍጠረለይ ጀሚሩ። ኣደይከ? ሓወይከ? መን እዩ ክሕግዞም? ኢለ ኣብ መዋጥር ኣተኹ። እንተኾነ ግን ነደይ እውን ምስ ነገርክዋ ኣዝያ ተሓጒሳ። ዝወደይ፣ ልዕሊ ገንዘብ፣ ልዕሊ ንብረት፣ ውላድካ ክርኢ፣ እዚ እኮ ውህበት ኣምላኽ እዩ። ኣምላኽ ዕድመ ከማን ኣብዚሕለይ ከሎ፣ ኧረ ኣጸቢቐ ከኣ እምበር ይሕጎስ። ንስኻ ጥራይ ዘይሓገዝክዎም፣ ከም ዘይመላእክሎም፣ ከም ዘይወሰኽክሎም ኣይትበል። ዓቢ ሓውኻ እቲ ኣብ ኤውሮጳ ዘሎ ንዓይ እኹል ገንዘብ እዩ ዝሰደለይ ዘሎ ዝወደይ። ንዓኻ ኸኣ ከምኡ እንዳገበረ የሳልየካ ኣሎ። ንዕኡ ኣብ ካሕሳ ውዓሉ ደኣ እምበር ኣነስ ዋላ ሓንቲ ኣይገበርኩልካን ዝወደይ ኢላ ልቦናዊ መልሲ መለሰትለይ። እዚ ከብዳ መዓንጣኣ ሸጥ ኣቢላ ትዛረበኒ ከም ዘላ ተረዲእኒ። ማማ፣ ይርድኣኒ እዩ፣ ግን ኣብ ሓዳር ኣትየ እውን ኣይርስዓክን እየ። ዋላ ኣብ ሓዳር ይእቶ ደኣ እምበር ንዓኺ ናይ ኢድኪ ከይሃብኩኺ፣ ንሓወይ ከኣ ኣብ ካሕሳኡ ከይወዓልኩ፣ እዛ ኣምላኽ ሞት ኣየርእየንን ይኸውን ግዲ ኢለ ምስ ኣደይ ክዘራረብ ጀመርኩ። ኣብዚ ግዜ እዚ ብስድራኣ ኩሉ ሓገዝ ገንዘብ ስለ ዝተገብረለይ፣ ሓወይ ከኣ ብዝተኻእሎ መጠን ካብተን ንዓይ ዝሰደለይ ዝነበረ ብ200 300 ኣብልጽ ኣቢሉ፣ በል ንገለ ይኾናኻ እዚኤን ኢሉ ሰደደለይ። ናይ ሕጸና ግዜ ኸኣ ብኸመይ ዝበለ ድግስ ሓለፈ። እዚ ስእልታት እዚ ኸኣ ንወለድና ሰደድናሎም። ኣዝዮም ከኣ ተሓጎሱ። ኣደ እዛ ኣፍቃሪተይ ሕጂ ሕጽይተይ ደላ ድማ፣ በጃኹም ዞም ደቀይ፣ እቲ መርዓኹም ኣይተደንጉይዎ። ንሕና መዓስ ከም ዝወዳእኹም ንገርና እሞ፣ ንሕና ድማ በዚ ፍቓድ ኢልና ክንመጽእ ካብ ስራሕና፣ ምኽንያቱ ግዜ ስለ ዝሓቱና ኢላ፣ ኣብ ውሽጢ እዚ 2 ወርሒ እዚ ክንገብሮ ከም ዘለና፣ በቃ ውድእ ውድእ ከነብሎ ከም ዘለና ነገሩና። ኣብዚ ግዜ እዚ ኣነ ኣብ ስርሐይ ተፈላጥነት ረኺበ፣ ደሞዘይ ኣብ ወርሒ ወርሒ እንዳወሰኸ ክመጽእ ጀመረ። እዚ ግን ኣይኮነን ንዓይ ኣብ ውሽጠይ እናመጸ ንሕልናይ ኩሉ ሳዕ ክሳቐ ዝገብሮ ሓሳብ ይመላለሰኒ ይፍትነኒ ኸኣ ነበረ። መቸም ገንዘብ ተረኺብካ ኩሉ ሰላም ህድኣት ዘለካ ኮይኑ እዩ ዝስምዓካ። ኣነ ኸኣ ልክዕ ከምኡ እየ ኮይነ። በቲ ስድራ ናይዛ ሕጽይተይ ይሰዱለይ፣ በቲ ኸኣ ዝሰርሖ ዘለኹ ገንዘብ ብውሕዱ ኣብ ወርሒ ልዕሊ 150,000፣ 180,000 የእቱ እየ ነይረ። ኣብ ከመይ ዝበለ ገዛ ይቕመጥ፣ ከመይ ዝበለ መግብታት ከኣ እንዳተመገብኩ ንርእሰይ ካልእ ከም ትመስል እየ ገይረያ። ሓደ መዓልቲ ግን ኣብ ሞባይለይ ኣብ ፕለይ ስቶር ኣትየ ዝኾነ ኣፕሊኬሽናት እንዳረኣኹ ሓንቲ ኣፕሊኬሽን ምስሊ ናይ ጓል ኣንስተይቲ ቅርጺ ዘለዋ ስለ ዝረኣኹ ናብኣ ከይደ ጠወቕኩዋ። ንሳ ኸኣ ኢንስታል በለኒ በለትኒ። ኢንስታል ምስ በልኩዋ ብቐጥታ ኣሽማት ናይታ ኣፕሊኬሽን ክመጻኒ እዩ ዝጀመረ። እዚ ኸኣ ራንደም ቻት ማለት ምስ ዝኾነት ይኹን ጓል ኣብ ዓዲ እንግሊዝ ትርከብ ኮነት ኣብ ኣፍሪቃ፣ ኣብ ኩሉ ኣብ ኤውሮጳ እተራኽበካ ኣፕሊኬሽን እያ። እዚ ማለት ከኣ ራንደም ቻት ጥራይ ዘይኮነስ ካልእ ብዙሕ ነገራት ዘለዋ ኣፕሊኬሽን እያ። ኣጋጣሚ ከኣ ናብኣ ይድውል እሞ ሓንቲ ጽብቕቲ ጓል ጻዕዳ ፈረንጂ ሃይ ትብለኒ። ኣነ እውን ሃይ ምስ በልክዋ ኣበይ ትቕመጥ በለትኒ። ኣነ ኸኣ ኣብ ኣዲስ ኣበባ እየ ዝቕመጥ፣ ንስኺ ኸ ኣበይ ክትቕመጢ ኢለ ብቕኑዕ ሓሳባት እየ ቀሪበያ ዝነበርኩ። ዘረባኣን ቋንቋኣን ኢንግሊሽ ስለ ዝነበረ ኣነ ድማ ምስኣ ኢንግሊሽ ከመይ ኢለ ማዕቢለ ይርከብ ብምባል ብኽልተ ስነ ሓሳብ እየ ቀሪበያ። በቲ ፍቕራዊ መንገዲ ከመይ ይመስል፣ በቲ ኸኣ ቋንቋ ክወስድ ሕቶታት ከኣ ትሓተኒ ጀመረት። ካብቲ ትሓተኒ ዝነበረት ሕቶታት ከኣ ካብ ኣካላት ናይ ጓል ኣንስተይቲ ኣየናይ ቦዲ ኢኻ ትፈትዎ ኢላ ሓተተትኒ። ኣነ ኸኣ ዘምጽኣኒ ጉዳይ ዶ ረሲዐ ብምባል፣ እዋእ ንምንታይ ደኣ ከምኡ ኢልካ ሓቲትክኒ ኢለ ተዛረብኩዋ። ኖ ኖ ደስ ኢልካኒ እሞ ኣብቲ ዘለኻዮ ቦታ መጽየ ኣብቲ ደስ ዝበለካ ኣካላት ክትትንክፈኒ ስለ ዝደለኹ እየ በለትኒ። ኣነ ኸኣ እቲ ዝፈትዎ ኣካል ነገርኩዋ። ገንጺላ ኸኣ ኣርኣየትኒ። ብኡንብኡ ስምዒታተይ ክቆጻጸሮ ኣይከኣልኩን። እሞ ጽባሕ ዶ ንደዋወል ኢለ ዓጸኽዋ። ምኽንያቱ እቲ ሽዑ ሰዓት ምስ ኣፍቃሪተይ ምስዛ ሕጽይተይ ተቋጺረሉ ዝነበርኩ ሰዓታት ስለ ዝነበረ። ንሳ እውን ሕራይ I will wait you በለትኒ። ነታ ኣፕሊኬሽን ኣብ ሞባይለይ ክሓብኣን ካልእ ሰብ መጺኡ ፈቲሹ ከይረኽባ ብምባል ኣብ ብዙሕ ቦታታት ኣትየ እየ ሰዊረያ። መርዓና 2 ሰሙን ኣብ ዝተረፈሉ እዋን ምስዛ ጻዕዳ ፈረንጂ ክዘራረብ ከዕልል ጥራይ ዘይኮነ ናብ ካልእ ነገራት ከኣ ክትስሕበኒ ጀመረት። ሕሉፍ ሓሊፍኒ እቲ እሙን ዓርከይ ዝብሎ ኣብ ገዛ መጺኡ ምሳይ ክሓድር እንከሎ ዋላ ንሱ ኣብ ጥቓይ እንከሎ እየ ብሕፍረት ዘይውቃዕ ዝነበርኩ። ከይደ ብእንግሊሽ እንዳዕለልክዋ ናብቲ ናተይ ሩም ኣትየ ብዙሕ ወልፍታት ከም ዝለምድ እያ ገይራትኒ። ብፍላይ ከኣ ናይ ግብረ ሕቡእ ወልፊ የእምሮይ ብዛዕባኡ ጥራይ ክኸውን ጓል ኣንስተይቲ ሴክስ ኦብጀክት እያ ክብል ነእምሮይ ብኡ ከበላሽዎ ጀመርኩ። ንሳ ብግዲኣ በቲ ኣፕሊኬሽን ጥራይ ዘይኮነ ቁጽሪ ሞባይለይ ስለ ዝወሰደት ናባይ ደደዊላ ብዋትስኣፕ ኩሉ ዕርቃና ተርእየኒ እያ ዝነበረት። ካልእ ነገራት እውን ጽዩፍ ቪድዮታት ኮነ ጽዩፍ ስእልታት ብዋትስኣፕ እንዳሰደደት ነእምሮይ ብኡ ከም ዝቃነ እያ ገይራትኒ። እዛ ዝብለኩም ዘለኹ ጓል ኣንስተይቲ ጓል 21 ዓመት እያ። ግን ኣካላታ ናይ ከምኡ ኣይመስልን እዩ። ሓደ መዓልቲ ኣብ ሳሎን ከምኡ ክገብር ድሕሪ ምሕዳረይ ኣካላተይ ራዕራዕ ኢልኒ ደኺመ፣ እዚ ዓርከይ ስራሕ ስለ ዘይኣተኹ ተጓይዩ ናብ ገዛ ድሕሪ ምምጽኡ ኣብ ሳሎን ተደርብየ፣ ሞባይለይ ከኣ ኣብቲ ጥቓ እግረይ ተደርብያ ረኸባ። ዙርያ ናይቲ ዝነበርክዎ ከኣ ጠልቅዩ ከም ዝነበረ እዩ ነጊርኒ። ኣጋጣሚ እታ ሞባይል ኣልዒሉ ምስ ረኣያ ብኡ በቲ ረሳሕ ቪድዮን በቲ ረሳሕ ስእልን በቲ ረሳሕ ግብርን ክጨማለቕ ከም ዝሓደርኩ ተረዲእዎ ንዓይ ብማይ ገይሩ ድሕሪ ምግጫብ፣ "ተስእ፣ ኣንታ እንታይ ዓይነት ሰብ ኢኻ እስኻ? ኣበይ ከመይ ዓይነት ህሞት ኢኻ ሓዲርካ?" ኢሉ ክገንሓንን ከረድኣንን ጀመረ። ንኸባቢ ሰለስተ መዓልቲ ኸኣ ጽኑዕ ዝኾነ ምኽርን መግናሕትን ሃበኒ። ካብኡ ኸኣ ነይዛ እስኻ ስቕ ኢልካ ትረኽባ ዝነበርካ ብዋትስኣፕ ኮነ በቲ ኣፕሊኬሽን እንታይ ትገብር ከም ዝነበረት ንስኻ ትፈልጥ ዶ? ኢሉ ሓተተኒ። ንዓይ ከኣ እዚ ሕቶኡን እዚ ዘረብኡን ስለ ዘፍርሓኒ እንታይ ዝብለኒ ዘሎ ክርድኣኒ ኣይከኣለን። እንታይ ማለትካ እዩ እንታይ ትገብር ነይራ? ካብ ንዓይ ሪኣ፣ ዕርቃነይ ሪኣ፣ ዕርቃና ካብ ምርኣይ እንታይ ካልእ ገይራ ትብላ? በጃኻ ዘይከውን ሓሳባት ኣይተእትወለይ ኣብ ኣእምሮይ ኢለ ተስየ ክኸይድ ምስ ደለኹ፣ ንዓ፣ ንዓ ከርእየካ ብምባል በቲ ዝተማሃሮ ሞያ ዌብሳይት ኣትዩ ኣብቲ ኣፕሊኬሽን ናይዛ ኣነ ነዛ ጓል ዝረኸብኩላ ብጣዕሚ ቫይራል ከም ዝወጻኹ ነገረኒ። ንዓ፣ ንዓ ርኣዮ፣ ንዓ ናትካ ንጥፈት ርኣዮ። ከመይ ክንደይ ዓይነት ሰባት ርእይዎ ኣለዉ፣ ንኽንደይ ዓይነት ሰባት ከ ተስሕት ኣለኻ። እዛ ጓል እዚኣ ቅድሚ ምርካብካ ኣብቲ ኣፕሊኬሽን ዝእዘካ ዝነበረ ነገራት ርኢኻዮ ዶ? እወ ርእየዮ። ናይ ካሜራ፣ ናይ ማይክሮፎን፣ ሎኬሽን ከኣ ሓቲትኒ፣ ኣነ ከኣ ኩሉ መልሲ ሂበዮ። ሕራይ ሕራይ ኢለዮ። ኣታ ዓሻ በለኒ እዚ ዓርከይ። እሞ ኩሉ እቲ ዝሓተቱኻ ዝነበሩ መልሲ እስኻ ኸ ቁርብተይ ከተንብብ ኣይትኽእልን ዲኻ? ክትርድኦ ኣይትኽእልን ኢኻ? ኢሉ ክዛረበኒ እንከሎ የዒንተይ ሽዑ ንሽዑ ከም ዝተኸፍተ ተረድኣኒ። ዝዓርከይ ኣበይ ጸኒሐ? ከመይ ዓይነት ዓዘቕቲ ተታሒዘ ጸኒሐ? ኣይተረድኣንን፣ እንታይ እየ ገይረ? ኢለ ሰንበድኩ። ንሱ እውን ደሓን ደሓን ሕጂ እሞ ኣይትሰንብድ፣ ግን በጃኻ ኣስተውዒልካ ኺድ፣ ብስምዒታትካ ኣይትጓዓዝ። እዛ ጓል እዚኣ ንዓኻ መጥፊኢትካ እያ ነይራ። ንስኻ ዕርቃንካ ተርእያ፣ ንስኻ ኸኣ ብናታ ዕርቃን ትዓግብ ነይርካ። እዚ ጥራይ ግን ኣይኮነን፣ ንሳ ተጠቒማትልካ እያ። ካሜራ ክትእዘካ ከላ ሪከርድ ከም ትገብር እያ ኣዚዛትካ። ንስኻ ኸኣ ሕራይ ኢልካያ። ኩሉ እቲ ድምጺ፣ ኩሉ እቲ ዘለኻዮ ቦታን። ስለዚ ንዓ ርኣዮ ኢሉ ኣብ ጉግል ኣትዩ እቲ ዌብሳይት ተጠቂሙ ናብቲ ኣፕሊኬሽን ድሕሪ ምእታው ኣነ ናተይ ቪድዮ ምስዛ ናይዛ ጓል ዘይኮነስ ናተይ ቪድዮ ጥራይ በይኑ ምስ መልክዐይ ኣብቲ ኣፕሊኬሽን ተዘርጊሑ ረኣኽዎ። ብድሕሪኡ ኣብ ጽፍረይ ክኣቱ ክሳዕ ዝደሊ ኮንኩ። መርዓና ሓደ ሰሙንን ክልተ መዓልትን ምስ ተረፎ የእምሮይ ክናወጽ፣ ከም ሓደ መርዓዊ ክኾኖ ዝግባእ፣ ክሓስቦ ዝግባእ ክሓስብ ኣይከኣልኩን። ምኽንያቱ ብሕልናይ ብውሽጠይ ነዛ ሕጂ ሕጽይተይ ሰብ ክትኮነኒ ኢለ ዝቐረብክዋ እሞ ኸኣ ንእንስሳ ዝኾንክዋ ሰብ ክብድላ ከመይ ገይሩ ኮይንለይ ኢለ ምስ ውሽጠይ ክካሰስን ክዋጋእን በቃ ዘይምሱል እየ መሲለ። እቲ ኣነ ዝገበርክዎ ነገር ኩሉ ሰብ ፈሊጥዎ እዩ። በቃ ሕጂ ደኣ ከመይ ገይረ መርዓ ክገብር? ከመይ ገይረ እየ ቃል ኪዳን ክኣስር? እምቧእ ምስዚ ኩሉ ደሓርከ እንታይ ክኸውን ህይወተይ? ኢለ ክጭነቕ ክሓስብ ምስ ጀመርኩ፣ እዚ ዓርከይ ነዛ በዓልቲ ቤተይ ማለት ሕጽይተይ ከይዱ ብዛዕባ እቲ ንዓይ ኣጋጢሙኒ ዘሎ፣ ሕጂኸ እንታይ ኮይነ ንልዕሊ ኣርባዕተ መዓልቲ ሓሙሽተ መዓልቲ ከም ዝጠፋእክዋ ከረድኣ ኢሉ ከም ዝኸደ እዩ ደዊሉለይ። ኩሉ እቲ ንዓይ ዘጋጠመኒ ምስ ነገራ ኣዝያ ሰንቢዳ። ግን እቲ ንዓይ ዝነበራ ፍቕሪ ከም ዘይተተንከፈ ክነግረላ በጃኻ ኢላ ከም ዝለመነቶ ነገረኒ። የሕዋተየ፣ ኣነ ብኸመይ ዓይነት ስቓይ ይሳቐ ከም ዘለኹ ተረዲእኩም ይኸውን እዩ። ዋላ እኳ ብኣካል ንዓኣ ኣይበድላ፣ ብሓሳባተይ ብግብረይን ካብኣ ርሒቐ ዝገበርክዎ ምዝማው ኮይኑ ስለ ዝተሰማዓኒ፣ ምስኣ ሓዳር ተዘይገበርኩ እውን ይሕሸኒ ኢለ እየ ንንውሕ ዝበለ መዓልታት ንዓ ከይረኸብኩ፣ ገጻ ከይረኣኹ፣ ድምጻ ከይሰማዕኩ ዝቐነኹ። ብኸምኡ ኸኣ እቲ መዓልቲ መርዓና ካብኡ ንኽልተ ሰሙን ንኽኸውን ንሳ ከም ዝነገረቶም እዛ ዓርከይ ነገረኒ። ብድሕሪኡ እዛ ኣፍቃሪተይ ናባይ ድሕሪ ምምጻኣ፣ "ፍቕረይ፣ ኣነ ብናትካ ሕሉፍ ኣይኮንኩን እንዳተቐለብኩ ዝነብር። እዚ ኣብ ነፍሲ ወከፍ ወዲ ተባዕታይ ዘጋጥም ፈተና እዩ፣ ባህርያዊ ኸኣ እዩ። ንስኻ ኸኣ ብባህርያዊ ነገር ኢኻ ተፈቲንካ። ዘይባህርያዊ ነገር ተዝኾንኮ እወ ጽቡቕ ኣለኻ። ግን ሕጂ ብባህርያዊ ነገር ኢኻ ተፈቲንካ። እቲ ቅዱስ ቃል ድብሎ ኸኣ ሕደጉ ክሕደገልኩም እዩ እዩ ዝብል። ስለዚ ኣነ ኸኣ ኣምላኽ ዝፈርህ ሰብ እየ፣ ንዓኻ ኸኣ ዘይሓድገልካ ኣይኮንኩን" ኢላ ክትዛረበኒ ኸላ እንዳበኸኹ፣ "እሞ ኣነ እንዴ ምስ ድንግለይ ዘይጸናሕኩኺ፣ ምስ ካልኦት ዘይፈልጠን ደቂ ዓደይ ዘይኮና እዚኤን ሰራማት ቀተልቲ ነፍሲ ምሳታተን እኮ ዘሜ፣ ተረዲእኪ ኣሎ ድዩ?" ኢለ እንዳነባዕኩ ክዛረባ ጀመርኩ። ካብ ክሳድ ንላዕሊ ትገብሮ ከይትህሉ፣ ደሓር ኣብ ሓዳር ኣትያ ከይትገድፈኒ ብምባል ብዙሕ ዘረባ እየ ተዛሪበያ። ንሳ ግን፣ "ተሓጽየካ እንዴ? ሕጸኸ እንታይ ማለት እዩ? ሓርየካ ኣለኹ ማለት እዩ። ስለዚ ፍቕረይ፣ ብወላ ሓንቲ ኣይትጨነቕ። ኣነ ልዕሊ መጠን የፍቅረካ፣ ልዕሊ መጠን ከኣ ይሓልየልካ እየ። ስለዚ ስለ ዝሓልየልካ ድማ እየ ምሳኻ ዘለኹ" በለትኒ። መርዓና ልክዕ ኣብ ዕለቱ ተገይሩ፣ ሓዳርና ሄይልና ጀመርና። ትዕግስቲ ዝመልኦ ናይ በዓልቲ ቤተይ ፍቕርን ሓልዮትን ኣዝዩ ክሳዕ ንዓይ ዝገርመኒ፣ ርእሰይ ጽሩሩ ክሳዕ ዝብለኒ እየ እቲ ናታ ይቕሬታ ተቐቢለዮ። ከመይ ጌራ ግን? ሕልሚ ድዩ ዋላስ ጋህዲ? ከመይ? ብኸመይ? ክሳዕ ዝብል እየ ኮይነ። ሕጂ ድማ ኣብ ኣሜሪካ ምስ ኣቦኣን ኣዲኣን ኣብ ሓደ ገዛ ኮይንና ኢና ንነብር ዘለና። ኣዝዩ ጥዑም ዝኾነ ሓዳር፣ ጥዑም ዝኾነ ናብራ፣ ክልተ ውሉዳት ወሊድና። ኣምላኽ ብሰላም ንበሩ ኢልና ንመላለስ ኣለና። የሕዋተየ፣ ኣነ ካብ ህይወተይ ኣብ ሓዳረይን ዝተማሃርኮ ነገር ብዙሕ እዩ ነይሩ። እዚ ጉዳይ ናይ ኣፕሊኬሽን ግን ኣብ ህይወተይን ኣብዚ ሕጂ ሰዓታት ከኣ ከም ኖርማል ጌም ኮይኑ እዩ ዝረአን ተቐባልነት ረኺቡ ከኣ ክሳብ ሕጂ ኣብ ብዙሕ ቦታታት ክጥቀሙሉ ዝርኢ ዘለኹ። የሕዋተየ፣ ብዝኾነ ኣፕሊኬሽን፣ ብዝኾነ ይኹን ናይ ኣፍሪቃ ይኹን ናይ ካልእ ዓዲ ኣሽንኳይዶ ከዛምድኹም፣ ህይወትኩም ከማን ብጥዑይ ክትመርሑ ኢሎም ኣብኡ ዝቐርቡ ሰባት የለውን። እሞ ኸኣ ደቂ ኣንስትዮ እየን። ኩለን ብጀካ ስምዒት ርድኢት ዘለወን ኣይኮናን። ስለዚ ኣሕዋተየ፣ ካብዛ ኣፕሊኬሽን እዚኣ ማለት ሪፍ እያ ትበሃል፣ ሪፍ ቪድዮ ኮል ኤንድ ቻት እያ ትብል። በጃኹም እዛ ኣፕሊኬሽን እዚኣ ኣልዒልኩም ከይትጥቀሙላ ሓደራ ብሰማይ ሓደራ ብምድሪ ይብለኩም። ምኽንያቱ ህይወትኩም ምሉእ ክትምርዘኩም እያ። ካልኣይ ከኣ ሓዳር እኮ ብስምዒት ኣይኮነን ዝእቶ፣ ወይ ንሓዳር ትደልያ ጓል ብስምዒት ኣይኮንካን ተለልያ፣ በተሓሳስባኣን ብርድኢታን እያ። ስለዚ ናብራ ከኣ ከምኡ እዩ። ናይ ብሓቂ ደለይቲ ናብራን ደለይቲ ጥዑም ሓዳርን እንተኾይንኩም ናብ ኣምላኽኩም ጸልዩ፣ ንሱ ኸኣ መንገድኹም ከቕንዓልኩም እዩ። እምበር በጃኹም ኣቋራጭ መንገዲ፣ ኣቋራጭ ኣፕሊኬሽን ረኺብና ኣለና ብምባል ምስ ዘይትፈልጥዎ ዜግነት፣ ምስ ዘይትፈልጥወን ኣዋልድ ካብ ኮለል ኢልኩም ስምዒታትኩም ሓይልኹምን ካብ ትውድኡ ዓሪፍኩም ብህድኣት ናብ ኣምላኽኩም እንዳተማሃለልኩም ከምዛ ዝበልኩኹም ተጸበይዋ። ስምዒት ግዝያዊ ሓሽሽ ስለ ዝኾነ። ጽን ኢልኩም ስለ ዝሰማዕኩምኒ የቐንየለይ። ከምዚ ዓይነት ተጓንፎ ኣብ ህይወትኩም ወይ ከኣ መሃሪ ዝኾነ ዛንታታት ኣለና እትብሉ ሰባት ኣብ ኮመንት ሓሳብኩም ግደፉልና። ጽን ኢልኩም ስለ ዝሰማዕኩምና የቐንየልና። ብሩኽ መዓልቲ።